سلام كبرات تختاتلتنا خميس أنيحهم اللخم زي برايم تقرنيا أيو نحزي نابخم زوارنا مقدستي معبالتات حزنا قريبنا لنا أب زي تفلالي بوتان خونتاتن غوينغن بعلا شندات تخبرا زلغن دكان استيحواتنا ون نبعلا شندان كعبس حكن أشندان أي سلام من حدنا تنفغرن كخونن خننا تمننا نلو معلتنا بزوارنا مقدستي معبالتات كنبل لوخ سلام حوحاتنا بعد سابا كم زات وتقليسهم أبسان جون أهور كينياتان دمانا بمقالة كمرحم خانم يقلس يزلهم أب منغو سرعات أبي حمد ليك أنا محران خبير مجوهار تفتيرو تباهلوم أبي حمد أمر أرحم حرامة أنقاطع ذهب خينو مكلاك عن توسعو أبوش تعسران 4 ساعات كل الخم كفرسيو عدي سابانا أورمي عيا الخم تقبلوا كبل أبي حمد أب مرقى بهردار إيربورت مستراو تزاز كم ذهبون تجلي سلام جوار محمد ون عزر ربي قام كان سوارق تسمع له جوار أبينا بمدقاف تملس له مس مرر حفانون أب خبير مرز عم كم زعت وتجلس له زرزر معبالو حزنا لنا مركب إيرترا تعجيتو نا إيرترا بانديرا تنبل بالزنبرة مركب بشفاتو تجويام مستراوي ندادي إيران صعينانا بالسودان تقعز كم زنبرة استجلس الله مركب أب جماجم قيح بحري تجويا كم زلا مع خلا زينا إسرائيل سبسيبنا اللوام ترامب نيران أتنقعو قالاي هرمز جزات أمريكا يوزبل ترامب نيكونومي إيران نمدقن سرعاتان مفراسن دما حدش وفري أو جلو ترامب زرزر معبالو كقربيو كسامودة تمسيسن حم كتكاتو لبخبر عدمكم لو سلام حوحاتنا بعد سابعات يتباهلو عبسان جون أهور كينياتان دمانا بمقالة كمرحم خانو ميقلس اللهم ميداتا سرعات بلسقنا تقارو لأخواتنا بعد سابع كم زاتو يقال حين زلوها بدقفت سرعات بلسقنا زقاوح زلو لأخ حوحاتنا بعد سابعات يزب الحبريتا عب منغوتي عبايتا زلو خبيدو تادرا وطرن عبتي زقاوح زلو ناي دبلوماسي من قصقاح زلو فللي زرق مخانو تقاليس اللهم الزيناي بلسقنا حبريتا دبلوماسي من قصقاح دويس بوليتيكا والدراما زرزرو نهم ميداتا تندقفت سرعات بلسقنا عب زرق حو حبريتا ناي حوحات ناي سلام تدراداري جوجله مس عالم لخاوي أدرادرتين مزتاي لومينا بعد سابع كم زاتو يستجلس اتي حبريتا زيز مس صلو مقلن كابي أن تخاتلتي معلتات بدبدب دورن أبتنا وصلو زل أوان خوينو ميداتا تندقفت سرعات بلسقنان عب زرق حو حبريتا ناي حوحات ناي سلام تدراداري الأخ جوجله مس عالم لخاوي أدرادرتين نمزتاي أدي سابع كم زاتو زجلس يوم بمسارة كابا أدي سابع زول حبريتا أتي ناي حوحات جوجله مستوم ناي حبريتا أفريقيا فولي لوخ سلام إليسونغون أبسانجو بريزيدنت كينيا نبرو هور كينياتان خالوت لعلوت أدرادرتي لومي كميات مخاني استجلس أتي زت أبا فضات ما سمعت بريتوريا أواناوي وتدرا وتر سمن إثيوبيا استمت مخانو دما تجلسهم وتما درادرتي دحرتيني أديس أبا ركب نتوسخي ملكتان زتنا بكتما مقلق وقعز مدب كم زلوا مون توم من جتات حبريتا يمزقل زلهم يخون برز زينا زيك ساب حزي بوجن منجست جرايستو هابلو وقعوي مرقاقص يلنيم ولا كحوحات أفلا بسلام ومن قدين مفتاح دليت كم زلوا انتر ايه بيرو قدات كوميونيكيشن تجراي قدم خلت معلتات أب زهاب ومجلس جنا أب مونغو منجس فيدرالن أب مونغو منجس تجراين بلسجنا أورومون زكيد زتا كم زي اللي أرجعيسو من بارو أيزنج عليهم أتي ناي سلام جمارو تازنا أدوكان تخنة بوجن دقفتي سرعات بلسجنا كجواح من جمارو أب بوج حتى عزبتي ترت أرتاس فترة خوينو منجس فيدرال بحد وجن أب كابتات مقالة دبدبات ترون كايد بخال وجن دما درر تجمير كبل مسبسابو عالم لخوصاتين موجود استعلمنا ناي دبلوماسي مشافني خون كم زغل سقاطات اللويم ويون اتي أب شري نان رايان زنبر خونات نخلتي موجنات ناي جدنا بزاتك ملسو أجدد وهم خون كم زغل ون قمتات اللوم أبي حمد نأمر رحا أم حرامة أنقاط هيبو مكلاك أن توسيو كللكم كفرسيو كبل دما أتنقعوا مالهم أب منغو سرعات أبي حمد مريحنة كل الأم حرازنا برقيزة ومحزنتنا بقلع مسيحة بمفرحن تسقاقيرو كم زولي يقلس اللهم بفلاي دما أتي بشم هاجرا ومكيكر زكير زول مسرح أديس أبابا نبل كل الأوروميان مصنبار زي حق زيناي بوليتيكا مسارح خوين مقرابو نليه كان محرا أزيو قطعوهم كم زولي يقلسيوم أب منغو أديس أبابا بهردان زنبرا ركب نابزي تقمت بوليتيكا ورسبي تسقاقيرو كم زولو يستقلسم قدمي خلت سمنات أبي حمد أب بهردار ترخيبو معروف نفرتي دجاز ماتش بلاي زلك أب زمر قلوان دحرتي سنبل استخايد مسترا وأخيبان مرحتي كل الأمحارة زدنقص زربا تزاريبو كبلو في الفلات حبريتا قليسهم أبي نرسم محدارتي كل الزخنا أرجع كبده حاويسون اللي هي كانت كل التريم تنقطع كم زهابهم وانترجع جسم بمسارة أب مسارة ميديا أبي حمد أب بهردار مسامر رحاتي كل الأب زنا بروز الرب تي أب منغو سرعاتون حزب محران زول مسحابنا بزخف بركي مبصحو زرقا قصيو وانتباهيليم أبي حمد وسيخو سراويت مكل خالكاب تي كل الانتوسيو تي كل الأبوشتي 24 ساعات كفرسيو كبل دما أفراري حواميم
እቲ ዝዓበየ ኣገራጫዊ ነጥቢ ድማ እቲ ብብልጽግና ዝዝወር ዘሎ ኮሚሽን ሃገራዊ ምክክር ኮይኑ እቲ ኮሚሽን ኣዲስ ኣበባ ናብ ክልል ኦሮሚያ ክትጽምበር ኣለዋ ዝብል ሓሳብ ብስልታዊ መንገዲ ዝሓዞ ኣጀንዳን ንልሂቃን ኣምሓራ ከም ህዝቢ ናይ ምግላልን ናይ ምጥቃዕን ስልቲ እዩ ብምባል ከቢድ ተቃውሞ ከልዕሉ ተገይሩ ከም ዘሎ ተገሊጹ እዩ። ዋላ እኳ ኣብይ ነዚ ንምፍሻል ኣነ ፍርቂ ደመይ ኣምሓራ እዩ ዝብል ስምዒታዊ ዘረባ ክጥቀም እንተፈተነ ብወገን ኣመራርሓ ኣምሓራ ግን ተቐባልነት ከም ዘይረኸበ እዩ እቲ ሓበሬታ ዘመላኽት። እቲ ጸብጻብ ብወሲኹ ከም ዘመላኽቶ ኣብ ውሽጢ መሪሕነት ብልጽግና ኣምሓራ እውን ከቢድ ምክፋል ተፈጢሩ ከም ዘሎን ኣብ መንጎ ርእሰ ምምሕዳር ኣረጋ ከበደን ምስቲ ብቐጥታ ብኣብይ ኣሕመድ ዝእዘዝ ምክትል ቀዳማይ ሚኒስትር ተመስገን ጥሩነህን ዘሎ ናይ ስልጣን ውድድር ነቲ ክልል ዝያዳ ተኣፋፊ ገይርዎ ከም ዘሎ እውን ይግለጽ እዩ። ኣብይ ኣሕመድ ንኣረጋ ከበደ ካብ ስልጣኑ ኣልዩ ናብ ፌደራል ምምጻእ ኣቦቱ ድማ ንኣብዲ ሕሴን ክሾሞ ይዳሎ ከም ዘሎ ድማ ምንጭታት ይገልጹ እዮም። ስርዓት ኣብይ ኣሕመድ ንኣምሓራ ብወታደራዊ ሓይሊ ኣገዲዱ ኣዲስ ኣበባ ናይ ኦሮሚያ እያ ዝብል ውሳነ ከስርጽ ይፍትን እኳ እንተሃለወ ከም በዓል ኣብን ዝበሉ ፖለቲካዊ ውድባት ኣምሓራ ግና ነቲ ውሳነ ብጽኑዕ ነጺጎም ኣለዉ። እቲ ኣብ መንጎ ፋኖን መሪሕነት መቐለን ዝተጀመረ ሓድሽ ክዳን እውን እንተኾነ ነዚ ናይ ኣብይ ኣሕመድ ውጥን ብከቢድ ክጸልዎ ከም ዝኽእል ይግለጽ እዩ ዘሎ። ብፍላይ እውን ኣብ መንጎ ተቃወምቲ ሓይልታት ኣምሓራን ኣብ መንጎ ጀዋር መሓመድን እውን ሓድሽ ረጽሚ ተላዒሉ ይርከብ። እቲ ንነዊሕ እዋን ኣብይ ክቆም ዝጸንሐ ጀዋር መሓመድ ብምኽንያት ኣዲስ ኣበባ ናይ ኦሮሚያ ክትኾን ዝተዋሃበ ውሳነ ኣብይ ክድግፍ ከም ዝመረጸ ምስ ርዮት ሚድያ ኣብ ዘካየደ ቃለ መሕተት ተዛሪቡ እዩ። ንመራሕቲ ሓይልታት ፋኖን ንጽምደኑ እውን ክወቀስ እዩ ተሰሚዑ። ብኣንጻሩ ኣስረስ ማረ ዝተባሃለ ሓደ ላዕለዋይ ኣመራርሓ ፋኖ ንጀዋር ኣብ ዝሃቦ ምላሽ ፋኖ ወለጋ ናይ ኣምሓራ ንምግባር ከም ዝንቀሳቐስ ገሊጹ ነይሩ። መርከብ ኤርትራ ተዓጊታ ናይ ኤርትራ ባንዴራ ተንበልብል ዝነበረት መርከብ ብሸፋውቱ ባሕሪ ከም ዝተጨወየት ተገሊጹ። ሚስጥራዊ ዝኾነ ነዳዲ ኢራን ጽዒኑ ናብ ሱዳን ከጓዓዝ ከሎ ኣብ ገማግም ቀይሕ ባሕሪ ተጨውዩ ዝተባሃለ መርከብ ኣዘራራቢኡ ኮይኑ ዘሎ። እዚ ኣብ ውሽመጥ ዓደን ዝተፈጸመ ሚስጥራዊ ዘሰንብድ ናይ ባሕሪ ጨውያ ንጸጥታ ቀይሕ ባሕሪ ከምኡ ድማ ንኤርትራ ኣብ ዓበይ ኣጀንዳ ዘእተወ ኮይኑሎም። ባንዴራ ኤርትራ ተውለብልብ ዝነበረ ሲቡ1 ዝተሰመየት ከቢድ ናይ ነዳዲ ጽዕነት መርከብ ብሸፋቱ ባሕሪ ከም ዝተጨወየት ዝተገለጸ። እታ መርከብ ምስ 20 ኣባላታ ኣብ ትሕቲ ቁጽሪ እቶም ዕጡቓት ከም ዝወደቐት እውን ተረጋጊጹ እዩ። እታ መርከብ ኣብ ትሕቲ እገዳ ኣሜሪካ ዝርከቡ ነዳዲ ኢራን ብምስጢር ተጓዓዝ ከም ዝነበረት ዝተገለጸ ኮይኑ ዋንነታ ግን ክሳብ ሕዚ ብንጹር ኣይተፈለጠን እዩ ዘሎ። እታ ሲቡ1 ዝተሰመየት ናይ ነዳዲ መርከብ ኣስታት 178 ሜትር ነውሓት ዘለዋ ከም ዝኾነትን ካብ ወደብ ኦማን ሺናስ አንቺ ዝተባሃለ ዝተበገሰት ብዕለት 2 ነሐሴ 2018 ኣቋጽራ ግእዝ ከም ዝኾነ ዝተገለጸ ኮይኑ ተልእኾኣ ድማ ነቲ ዝጸዓነቶ ነዳዲ ናብ ፖርት ሱዳን ንምብጻሕ ከም ዝኾነ ተገሊጹ እዩ። ይኹን እምበር ትማሊ ኣብ ገማግም ባሕሪ የመን እናተጓዓዘትን ከላ ዘይተጸበየቱ ሓደጋ ከም ዘጋጠማ እዩ ዝተገለጸ። ብመሰረት ጸብጻብ ሚሽን ጸረ መርከብ ሕብረት ኣውሮፓ 6 ዝኾኑ ዕጡቓት ባሕሪ ኣብ ጥቓ ወደብ ሙካላ የመን ኣብ ልዕሊ እታ መርከብ ብምድያብ ነቲ ጭውያ ከም ዝፈጸምዎ እዩ ዝተገለጸ። እቶም ዕጡቓት ነቶም 20 መርከበኛታት እጅሁ ብምሓዝ ነታ መርከብ ናብ ገማግም ሶማልያ ይወስድዋ ከም ዘለዉ እውን ተገሊጹ እዩ። እታ መርከብ ንምንታይ ባንዴራ ኤርትራ ከም ዝተጠቐመት ኣይተገለጸን እዩ። ሚስጥሩ ግና ኣብቲ ጻዕነቱ ነዳዲ ከም ዝኾነ ተንተንቲ ይገልጹ እዮም። ሲቢ1 ብኣሜሪካ ከቢድ እገዳ ተነቢሩሉ ዝርከብ ነዳዲ ኢራን ብዘይሕጋዊ መንገዲ ተጓዓዝ ከም ዝነበረ እዩ ዝተገለጸ። መብዛሕትኡ እዋን ሚስጥራዊ ንግዲ ዘካይዳ መራኽብ መንነተን ንምሕባእ ናይ ኤርትራ ባንዴራ ከም መሸፈኒ ከም ዝጥቀማ ይግለጽ እዩ። ዋላ እኳ ባንዴራ ኤርትራ ይጠቐማ እምበር እታ መርከብ ብሓቂ ናይ መን እያ ዝብል ግን ክሳብ ሕዚ ሚስጥራዊ ኮይኑሎም። ማሕበር ተጋሩ ሰሜን ኣሜሪካ ኣብ መቐለ ዝተፈጸመ ናይ ድሮን ድብዳብ ብጽኑዕ ኾኒንዎ። ሕብረት ተጋሩ ሰሜን ኣሜሪካ ማተሰ ኣብ ከተማ መቐለ ብስንኪ ዝተፈጸመ ናይ ድሮን መጥቃዕቲ ዘለዎ ዓሚቕ ድንጋጸ ጽኑዕ ኹነኔን ብምግላጽ ንዋና ጸሓፊ ሕቡራት ሃገራት አንቶኒዮ ጉተሬዝን ልዕለዋይ በዓል ስልጣን ኣሜሪካ ሕብረት ኣውሮፓን ህጹጽ ናይ ጥርዓን ደብዳቤ እትይሎም። እቲ ማሕበር ኣብ ዘውፅኦ መግለጺ ብዕለት 14 ነሐሰ ኣብ ከተማ መቐለ ኣብ ከባቢታት ዳዕሮ መሞና ዝተኻየደ መጥቃዕቲ ድሮን ሓዊሱ ኣብ ዝሓለፈ ኣዋርሕ ኣብ ራያ እንትጮ ሽራሮ መረዋ ዋጃ ጥሙጋን ደርደራን ዝተፈጸመ ደብዳባት በቐጥታ መንበር ኣባይቲ ሲቪላውያንን መጓዓዝያን ኣብያተ ትምህርቲ ናይ ሓረስቶት መለማመዲ ማዕኸላት ዒላማ ዝገበረ ከም ዝነበረ ድማ ገሊጾም እዮም። እዚ ተግባር እዚ ዓለም ለኻዊ ሰብኣዊ ሕግታት ዝጠሓሰ ካብ ምዃኑ ሓሊፉ ዕድሜኦም 2 ዓመት ዝኾኑ ህፃናት ሓዊሱ ኣብ ልዕሊ ንጹሃን ዜጋታት ከቢድ መጉዳእትን ህይወት ምጥፋእን ከምኡ እውን ሰፊሕ ናይ መሰረተ ልምዓት ዕንወት ከም ዘሰዓበ ድማ ኣፍሊጡ እዩ። ማተሰ ኣብ ዘውፅኦ ህጹጽ መግለጺ ማሕበረሰብ ዓለም ነዚ ናይ ድሮን መጥቃዕቲ ብንጹር ክኹንኖ ንመንግስቲ ቀዳማይ ሚኒስትር ኣብይ ኣሕመድ እውን ተሓታቲ ክገብር እዩ ጻውዒት ተቐሪቡ ዘሎ።
ትራምፕ ንኢራን አጠንቂቕሎ ወሽመጥ ሆርሙዝ ግዛት አሜሪካ እዩ ዝበለ ትራምፕ ንኢራን ብኢኮኖሚ ንምጥቃቅን ስርዓታን ምፍራስን ከም ዝኣወጀ ድማ ተፈሊጡሎ ውጥረት ማእከላይ ምብራቅ ዳግማይ የላዕል ከም ዘሎ ተገሊጹ እዩ ውጥረት ማእከላይ ምብራቅ ዳግማይ ንዓለም የሻቅል እዩ ዘሎ ፕሬዚደንት ትራምፕ ኣብ ደቡብ ካሮላይን ኣብ ዝካየድ ናይ ምርጫ ቅስቀሳ ወሽመጥ ሆርሙዝ ከም ግዛት አሜሪካ እየ ዝሪኦ ክብል ኣዘራራቢ መደረ ሂቡ ዘሎ ትራምፕ ስርዓት ኢራን ምፍራስ ኢኮኖሚያን ምጥቃቅን ሓዱሽ ናይ ማዕቀብ ወፍሪ ከም ጀመረ ብምግላጽ ኢራን ኣጽዋር ኒኩሌር ክትውንን ኣይፈቅድን ክብል ድማ ቃል ኣትዩ ወሽመጥ ሆርሙዝ 20 ሜታዊት ናይ ዓለም ንግዲ ዝሓልፈሉ ኣዝዩ ወሳኒ መስመር ምዃኑ ዝፍለጥ ኮይኑ ኢራን ኣብ ዝሓለፈ ወርሒ ለካቲት ብስንኪ ኣሜሪካን እስራኤልን ኣብ ልዕሊኣ ዘውረደላ መጥቃዕቲ ነቲ ኣገዳሲ ኣፍ ደገ ባሕሪ ዓጊታቱ ከም ዘላ ይፍለጥ እዩ እዚ ድማ ኣብ ዕዳጋ ጸዓት ዓለም ከቢድ ምዝንባዕ ናህሪ ዋጋ ነዳዲ ኣስዒቡ ከም ዘሎ ይፍለጥ እዩ ትራምፕ ኣብ ዝሃቦ መደረ ምስ ኢራን ምስ ወዳእና ዋጋ ነዳዲ ካብቲ ናይ ቀደም ብዝለዓለ ክጎድል ክብል እንደገፍቱ ቃል ኣትዩ ፕሬዚደንት ትራምፕ ወሲኹ ኢራን ኣጽዋር ኒኩሌር ንኸይትሰርሕ ብኣሜሪካ ተኣጊዳ ከም ዘላን እቲ ውጥን ኒኩሌር ጠጠው ከም ዘበሎ ድማ ኣፍሊጡ እዩ ዘሎ ትራምፕ ምስ ጋዜጠኛታት ኣብ ዝገበሮ ጻኒሕት ድማ ኢራን ኣብ ከቢድ ናይ ጥሜትን ቁጠባውን ውድቀት ከም ዘላ ገሊጹ ትራምፕ ከም ዝገለጾ ኢራን 350 ሚታዊት ናይ ወሰኽ ዋጋ ከም ዘርአየት ድሕሪ ምግላጽ ንሰራዊታን ፖሊሲያን ደሞዝ ንሰራዊታን ፖሊሳን ድማ ደሞዝ ክትኸፍል ከም ዘይኻለት ገሊጹ ገንዘብ የብሎምን ሓይሊ ባሕሪ የብሎምን ሓይሊ ኣየር እውን የብሎምን ዝበለ ትራምፕ ይኹን እምበር ወታደራዊ ስጉምቲ ሒዙ እውን ከም ሓደ ምርጫ ኣብ ጠረጴዛ ከም ዘሎ ኣንፊቱ ኢራን ስምዕነት ክትገብር ትደሊ እኳ እንተሃለወት ሕዚ ግና ንኽዝቲ ድልውቲ ከም ዘይኾነ ኢራን ስምዕነት ትገብር ትደሊ እኳ እንትኾነት ሕዚ ግና ንክትዝቲ ድልውቲ ከም ዘይኾነት እዩ ተዛሪቡ ዘሎ ቻይና እገዳን ጸጥታን ነቲ ናይ ማእከላይ ምብራቅ ግጭት ከም ዘይፈትሑ ኣፍሊጣ መንግስቲ ዋሽንግተን ቻይና ሓዊሱ ኩሎም መንግስታት ንኢራን ብቁጠባን ምግላል ዝግበር ጻዕሪ ክትሓበሩ ጻውዒት ምቕራቡ ይፍለጥ እዩ ወሃቢ ቃል ሚኒስትር ጉዳያት ወጻኢ ቻይና ሊ ጂያንግ ሎሚ ብዛዕባ እቲ ጉዳይ ተሓቲቱ ክምልስን ከሎ እገዳን ጸጥታን እቲ ጸገም ኣይፈትሑን ኢሎም ብተወሳኺ ድማ ቻይና ኩሎም ዝምልከቶም ኣካላት ሓላፍነት ዝስምዖም ስጉምቲ ክወስዱን ነቲ ጸገም ብፖለቲካዊ ዲፕሎማስያዊ መንገድታት ክፈትሑ ጻውዒት ተቐርብ ክብል ገሊጹ ሓላፊ ግምጃ ቤት ኣሜሪካ ስኮት ቤትሰን ብፕሬዚደንት ትራምፕ ዝቐረበ ኣብ ልዕሊ ኢራን ቁጠባዊ ጸቕጢ ናይ ምግባር ወፍሪ ምጽምባር ግቡእ ምዃኑ ምግላጹ ይዝከር እዩ ቢዘንት ማሊ ምስ ሲቢኤስ ኒውስ ኣብ ዘካየዶ ቃለ መሕትት ቻይና ነቲ ወፍሪ ክትጽምበር ኣሜሪካ ጸቕጢ ክትገብር ድያ ተባሂሉ ምስ ተሓተተ ብዙሓት ዝተታት ብውልቂ ምግባር ጽቡቕ እዩ ብምባል እኳ እንተገለጸ ቻይና ነቲ ውጥን ክትጽምበር ግን ጻውዒት ተቐሪቡ ነይሩ ሚኒስትር ጉዳያት ወጻኢ ቻይና ሎሚ ኣብ ዝሃቦ መግለጺ ብዛዕባ ዘረባ ቤትሰን ርእይቶ ክህቡ ተሓቲቶም ደጋጊሞም ኩሎም ኣካላት ሓላፍነት ዝስምዖም ስጉምቲ ተወሲዶም ጽቡቕ እዩ ዝብል ሓሳብ ኣቕሪቡ እዩ ኣብ መደምደምታ መግለጺኡ ድማ ቻይና ብመሰረት ኣህጉራዊ ሕጊ መሰረት ዘይብሎም ብቤት ምኽሪ ጸጥታዊ ድሕረት ሃገራት ዘይተፈቐዱ ዝኾነ ይኹን ሕጋዊ ናይ ሓደ ወገን እገዳታት ትቃወም ክብል ይገሊጹ ክቡራትን ክቡራናን ሎም ዕለትና ባኹም ዝሓረናይ መገደሲ ምዕባላታት እነዚኦም ይመስሉ ነይሮም ሓቢርኩምና ትለጸናኹም ዜና ለመስግን ቻናልና ሰብስክራይብ እንዳገበርኩም ተኸታተሉ